መርሓባ የሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ዝሓለፈ መዓልቲ ብዙሕ ግዜ ኣብ ቲክቶክ ነይረ፣ ብዙሕ ሰባት በብዓይነቱ ኬስ ነጊሮምኒ። ብጠቕላላ ክንብል ንኽእል ብሰንኪ ዘይምፍላጥ ብዙሓት የሕዋትና መሰሎም ዘይሕልወሎም ኣሎ ማለት እዩ። ብጌጋ ርድኢት ድዩ ብጌጋ ሓበሬታ ካብቲኦም ሰባት ኣብቲ ትካላት ዝሰርሑ ከማን ናይ መንግስቲ ድዩ ወይ ፕራይቨት ትካላት። ስለዚ ኣነ ሕጂ ኩሉ ክምልሶ ኣይክእልን እንዴ፣ ግን ብጠቕላላ ክብሎ ዝደሊ ሓደ ነገር፣ በጃኹም ዝኾነ ኬስ ኣብቲ ኮመንት ጸሓፉለይ። ምስቲ ቪድዮ እንድሕር ዘይከይድ ከሎ ከማን ጸሓፉለይ። ሕጂ ግን ብጠቕላላ ኣነ እንታይ ክቕርበልኩም ዝደሊ፣ እንድሕር ሓደ ኣገዳሲ ኬስ ኣለኩም፣ መሰልኩም ዘይሕለወሉ ዘሎ፣ እዚ ኸዓ ክትፍትሽዎ እንድሕር ደሊኹም፣ ወይ ሓገዝ ካብ ጠበቓ እንድሕር ደሊኹም፣ ከመይ ጌርኩም ክትካይድዎ ከም ትኽእሉ ክገልጸልኩም ክፍትን እየ። ብጠቕላላ ክንብሎ ንኽእል ኣብ ጀርመን እቲ ሕጊ እንታይ እዩ ዝብል፣ እቲ ድኻ ኸማን ማለተይስ እኹል ገንዘብ ዘይብሉ ኸማን መሰሉ ክሕለወሉ ኣለዎ። እሱ ግን ጠበቓ ስለ ብሰንኪ ገንዘብ እኹል ዘይምህላው ክሕዝ ስለ ዘይክእል እቲ መንግስቲ ይሕግዞ ማለት እዩ። እዚ ኸዓ እንታይ እዩ? Beratungshilfeschein ዝበሃል ኣሎ፣ እሱ ትወሃብ ማለት እዩ። Prozesshilfeschein ከዓ ኣሎ። እንድሕር Beratungshilfeschein ናብ ጠበቓ ክትከይድ ከለኻ ክትማኸር ከለኻ እዩ፣ ከምዚ ኮንሳልተንትስ ማለት እዩ፣ ማለት ከማኽሩኻ ከለዉ። ደሓር ከዓኒ Prozesshilfeschein ከዓኒ ቀጻሊ ክሳብ ቤት ፍርዲ እንድሕር በጺኻ እቲ ናይ ቤት ፍርዲ ከዓኒ ክኸፍልዎ ድዮም ኣይከፍልዎም እሱ ሕቶ ኣሎ ማለት እዩ። እዚ ግን ኣቐዲምካ ክትሓትት ኣለካ። ከይሓተትካ፣ ኩሉ ኣብ ጀርመን ብዘይ ኣንትራግ፣ ኣንትራግ እዩ ዝበሃል፣ እዚ ኣፕሊኬሽን ትሓቶ ማለት እዩ ብወረቐት ጌርካ። እሱ ከይመለከትካ ወይ ከየብጻሕካሎም ክህቡኻ ኣይክእሉን እዮም። እዚ ሕጂ ብሓጺሩ እንታይ እንታይ ከም ዘድልየካ ክገልጸልኩም እዩ። እዚ ከመይ ጌርኩም ከኣ ዝበለጸ ክስታይ ከም ትውስኑ ክገልጸልኩም እዩ ብሓጺሩ፣ ብጠቕላላ እዩ እዚ ማለት እዩ። እቲ ኬስ ሕጂ ኣብዚኣ እዋን እዚኣ ኣገዳሲት ኣይኮነትን፣ ግን ክገልጸልኩም እየ። እቲ Personalausweis ወይ ፓስፖርት የድልየኩም እዩ። ፓስፖርት እንድሕር ኮይኑ ከዓ Meldeschein የድልየኩም እዩ። ምስኡ ኣበይ ኢኹም ተመዝጊብኩም ዘለኹም፣ እቲ ወረቐት ብጫ እያ። ኣብዚ ዓድና ኣብ ኩሉ ብጫ ድያ ኣይኮነትን ኣይፈለጥኩን። እቲ ክንደይ ገንዘብ ከም ትእትዉ፣ ናይ እንታይ ዝበሃል ናይ ወርሓዊ ገንዘብ ደሞዝኩም ወይ ካብ መንግስቲ እንድሕር ትወሃቡ ኮይንኩም እቲኣ Leistungsberechtigungsschein ትበሃል ኣላ። እሳ እቲኣ ደብዳቤ ክንደይ ገንዘብ ከም ዝኸፍልኹም እቲኦም መንግስቲ ወርሓዊ፣ ኩንትራት ናይ ገዛኹም ክንደይ ከም ያ ገዛ ክራይ ከም ዘለኩም እሳ ኣገዳሲት እያ። ምስኡ ከዓኒ ወርሓዊ እንታይ ወጻኢ ኣለኩም፣ ክንደይ ገንዘብ ናይ ካልእ ወጻኢ ክትኸፍሉ፣ እዚ ከማን ኣገዳሲ እዩ። ንኣብነት እዚ ኤሌክትሪክ ድዩ ኩሉ ምሽ ኣለኩም መታን ክርእይዎ። ኣብ መወዳእታስኒ ብሓጺሩ ክንደይ እዩ ዝተርፈካ ክትነብረሉ ትኽእል። ሕጂ መብዛሕትኡ ግዜ ብግምጋመ ክነግረኩም እየ። ክንድቲ መንግስቲ ነቲኦም ሰባት ንኽነብሩሉ ገንዘብ ክንድኡ ጥራይ እንድሕር ይተርፈካ ኮይኑ፣ እንዳሰራሕኻ ከለኻ ከማን እቲ ወረቐት ንክትማኸር ምስ ጠበቓ ይህቡኻ ማለት እዩ። ካብኡ ንላዕሊ እንድሕር ኮይኑ ልክዕ ክብለኩም ኣይክእልን እየ፣ ክህቡኹም ይኽእሉ እዮም። ቁሩብ ዝያዳ እንድሕር ኮይኑ እሳቶም እዮም ዝውስኑ ብሓጺሩ። ግን ብጠቕላላ ክንብሎ ንኽእል ክንድቲ ካብ መንግስቲ ዝወሃቦ የሕዋትና ክንድኡ ጥራይ እንድሕር ይተርፈካ ኮይኑ፣ ኩሉ ውጭት ናትካ እንድሕር ኣውፂኻዮ፣ ማለት ቆሪፅካዮ ካብቲ እቶትካ፣ ካብቲ ደሞዝካ ናይ ግድን ክህቡኻ እዮም ማለት እዩ። እቲ ኬስ ከዓ ወሳኒ እዩ እባ። እቲ ኬስ ኣብኡ ክበፅሕ ሕጂ እንታይ እንታይ ኬስ ከም ዝኾነ፣ ሽዑኡ ከዓ እንታይ ምስ በልኩ ኣብ ናትኩም ቦታ ብሕልፊ ከምኡታት ክትሓቱ እንድሕር ደሊኹም፣ ንኣብነት እዚ ናይ ኤሌክትሪክ ክንደይ ይዋግኡ ኣብ መወዳእታ ዓመት ኣይንፈልጥን ኢና። ሕጂ ግን 30 ቅርሺ ጥራይ እንድሕር ትኸፍል ኮይንካ፣ ግን እቲ ናይ ብሓቂ ዘድልየካ 60 ቅርሺ እንድሕር ኮይኑ፣ ስለዚስኒ ዝያዳ ክትከፍል ይሕሸካ። ኣብቲ መጻኢ ኣዋርሕ ብሕልፊ ሕጂ ኣብዚ እዋን እዚ፣ እዚ ሽትሮም እንዳኸበረ እንድዩ ዝመጽእ ዘሎ። ሽዑኡ ካብቲ ናትካ ገንዘብ ስኒ ጎደሎ እዩ ዘለካ፣ እሳቶም ከዓ ይርእይዎ ኣለዉ። ንዓኻ ሽዑ ከምኡ ክትገብሮ ይሕሸካ፣ በርከ ኣብ መወዳእታ ዓመት ክመልሱልካ እዮም እንድሕር ክንድኡ ዘይተጠቐምካ ማለት እዩ ብሓጺሩ። ሕራይ፣ እዚኢታት ከማን ኣነ ከምቲ ዝርድኣኒ ኣብ ካልእ ኣውሮጳ ዓድታት ከማን ኣሎ። ስለዚ ክሳብ መወዳእታ ስኻትኩም ተትሰምዕዎ ከማን ጽቡቕ ነይሩ። ኣብ ካልእ ዓድታት ዘለኹም ኣብ ዓድኹም ከዓ ብዝያዳ ትሓቱ ማለት እዩ። ኣገዳሲ ንዕኦም ከዓ እንታይ እዩ? እቲ ኬስ፣ እቲ ዘባእሰካ ዘሎ ወይ ዘተሓሳስበካ ዘሎ ጉዳይ ብጽፉፍ ክትጽሕፈሎም ኣለካ። እንታይ እዩ? ስለምንታይ ናትካ መሰል ይመስለካ? ስለምንታይ ኢኻ ክትሓቶም ደሊኻ? ስለምንታይ ኢኻ ጠበቓ ክትወስድ ደሊኻ ኢልካ እሱ ኩሉ ክትሓቶም ኣለካ። እዚ ኣብ ምንታይ እዩ ኸ እዚ ወረቐት ዝሰርሕ? ዳርጋ ኣብ ኩሉ ሕጊ ክትብሎ ትኽእል ኢኻ። ያ፣ ንኣብነት ደቅኻ ተወሲዶም ድዮም? እዚ ኣብ ኡንፋል ጌርካ ዲኻ? ብማኪና ሓደጋ ነይርካ ድዩ? ካሕሳ ድዮም ዘይሃቡኻ? እቲኦም ናይ ፈሲሸሩም ናይ ማኪና ድዮም እቲኦም እቲ ዝሃረመካ ብማኪና? ዳርጋ ኣብ ኩሉ ክትብሎ ትኽእል ኢኻ። ኣብ ስራሕኻ ዲኻ ብዘይ ምኽንያት ኣውፅኦምኻ? እቲኦም መንግስቲ ድዮም እኹል ገንዘብ ዘይህቡኻ ዘለዉ? ዝግባኣካ ገንዘብ እቲኦም መንግስቲ ከሊኦምኻ እንድሕር ኮይኖም? በቃ ብጠቕላላ እቲ መሰልካ እንድሕር ዘይተተሓለወ ማለት እዩ። እቲ ሕግታት በብዓይነቱ እንድዩ። ሕጂ ኣብዚ በብሓደ ክብለኩም ኣይደልን እየ። እቲ ሕቶ እንድሕር ኣለኩም ኣነ ክምልሶ ዝኽእል ኣብ ታሕቲ ጸሓፍዎ፣ ወይ ድማ ብውሕዱ ኣበይ ከይድኩም ክትሓቱ ከም ትኽእሉ ክብለኩም ይኽእል እየ ማለት እዩ። ከምኡ ከዓኒ፣ እዚ ምስ እቲ ዋና ገዛኻ እንድሕር ጸገም ኣለካ፣ በቃ ዳርጋ ኩሉ ክትብሎ ትኽእል ኢኻ። እቲ መሰልካ ስኒ ከም ሰብ ክሕለወልካ ኣለዎ እዩ ዝብል እቲ ሕጊ። ናይ ሃብቲ ጉዳይ ከዓ ኣይኮነን። ንሃብታም ወይ ግን ጠበቓ ዝሕዝ ሰብ ጥራይ እዩ ዝምልከቶ ኣይኮነን። ኣብኡ እንድሕር በፂሕና ከዓ እንታይ እዩ? መንግስቲ ክኸፍለልካ ከሎ እቲ ጠበቓ ሓደ ሰብ ከምኡ ኢሉ ንኣብነት ኣብቲ ቲክቶክ ክንዕልል ከለና ብመንግስቲ ዝመፅእ ጠበቓስ እሙን ሰብ ኣይኮነን። ግን ከምኡ ብጠቕላላ ከዓ ክንሓስብ የብልናን፣ ክንኣምን የብልናን። ኩሉ ሰብ ዘይእሙን ማለት ኣይኮነን። ብመንግስቲ ስለ ዝመፅእ ስኒ ንመንግስቲ እዩ ዝድግፍ ኣይኮነን። መንግስቲ ስለ ዝኸፍሎስ መንግስቲ እዩ ዝኣምን ኣይኮነን። ኣለዉ ብጣዕሚ ቅኑዓት ጠበቓታት ልክዕ ንዓኻ ዝሕግዙኻ። እቲ ሕቶ ዘሎ ኣብ ከምኡ ግን ኩሉ ግዜ እንታይ ዓይነት ጠበቓ ኢኻ እስኻ መሪፅካ ዘለኻ? ስቕ ኢልካ ኣብ ቴሌፎን ቡክ ወይ ኣብ ኢንተርኔት ርኢኻ እቲ ቀዳማይ ጠበቓ ጥቓ ገዛኻ ዝቕመጥ ኣይኮንካን ትወስድ። እቲ ኣገዳሲ እንታይ እዩ? እቲ ጠበቓ ጽቡቅ ጌርካ ሪሰርች ክትገብሮ፣ ብዛዕባኡ ክትሓትት። ኣብ እሱ ከዓ ኩሉ ክትረኽቦ ትኽእል ኢኻ። ኣብ ከምኡ ጸገም እንድሕር ኣለኩም፣ እንድሕር ግዜ ኣፍቂድለይ ክሪኤልኩም ይኽእል እየ። ወይ ኣነ ንባዕለይ ጠበቓ ዝፈልጦ ብሕልፊ ናይ ስራሕ እንድሕር ኮይኑ ኣሎና ሓደ ንፉዕ ጠበቓ ናይ ገዛ ኸማን ከምኡ፣ ናይ፣ እንታይ ዝበሃል፣ ናይ እዚ ኣውስለንዳረሽት፣ እዚ ናይ ወጻእተኛታት ሕጊ ኸማን ኣለኒ ብዛ ዓዲ። ከምኡ ከዓ ኤርትራውያን ከማን ኣለዉ ጠበቓታት። ስለዚ እንታይ ክብለኩም ዝደሊ፣ ኣብ ከምኡ ስኒ፣ ነንሕድሕድና ንተሓባበር ጥራይ ክብለኩም ዝደሊ። ኣነ ብዓቕመይ ክሕግዘኩም ይኽእል እየ። ኣብ ካልእ ዓዲ እንድሕር ኣለኹም ከማን፣ ማለት ኣብ ጀርመን ውሽጢ እንድሕር ኣለኹም ስኒ፣ ነቲኦም ጠበቓ ኣብዚ ዘለዉ ክሓቶም ይኽእል እየ። ስለ ዝፈልጦም፣ ስለ ዝኣምኖም ማለት እየ። ካልእ እሙን ጠበቓ ከማን ግን ኣብቲ ዓድኹም ኣይሰኣን እዩ። ጥራይ ክስታይ ክንገብር ኣለና፣ ኣብ ከምኡ ክንጥንቀቕ ኣለና። ስቕ ኢልና ኢሎምና ሰሚዐ ጥራይ ዘይኮነስ፣ ጽቡቅ ጌርና ክንፍትሾ ኣለና ብዛዕባ እቲ ጠበቓ እንታይ ዓይነት ሰብ እዩ። ቁሩብስ ክትፈልጦ ትኽእል ኢኻ ብሓጺሩ። ወይ መን ኣይናይ ሓውና ኸ ተመክሮ ጽቡቅ ኣለዎ ምስቲ ጠበቓ። በርኪ ገሊኦም ሓቂ ሓይሽ ብጣዕሚ ጥዑያት እዮም፣ ገሊኦም ከዓ በቲ ሕብርኻ ይኸዱ እዮም ሓቂ ሓይሽ። ስለዚ ስኒ ምጥንቃቕ የድልየና እዩ። ከምኡ ከዓኒ እንድሕር ናይ ክስታይ ገንዘብ ሕቶ ኣለኩም፣ እዚ ክንድዚ እዩ ዝግብኣኒ፣ ግን ክንድዚ ጥራይ እዮም ዝህቡኒ መንግስቲ እንድሕር ትብሉ ኮይንኩም፣ እንድሕር ብሩኻት ኦፊስ እዚኦም ፕሮ ፋሚልያ፣ ኣብዚ ሕጂ ኣላ ሓንቲ ዝፈልጣ ጽቡቕ ርክብ ዘለኒ፣ እሳ ጥዒት እያ፣ ኩሉ ክተማኽረኒ ትኽእል እያ፣ ንኻልእ ሰብ ኢለ ኣብኡ ሓቲተ ይፈልጥ እየ። ኩሎም ኣይኮኑን፣ ግን ኣብቲ ዓድኹም ፈትኑ ክብለኩም ጥራይ ዝኽእል። ማለት ስኒ ፕሮ ፋሚልያ ኸድኩም ቆጸራ ወሲድኩም፣ ኣብ ዝኾነ ዓቢ ከተማ እዮም ዘለዉ፣ ከም ትካል፣ ማሕበር እዮም፣ ግን ከም፣ ያ፣ ትካል እዮም ከዓ፣ ካብ መንግስቲ ፍሉጣት እዮም፣ ማሕበር እዮም፣ ግን ነቲ ሰብ የማኽርዎ ማለት እዩ። ናይ ፋሚሊ ዝኾነ ነገር ንዕኦም ሕተትዎም፣ ወይ ካሪታስ ከማን ኣለዉ። ግን ኣብ ከምኡ ዕድል እዩ። በርከቲኦም ሰባት ክንደይ ፍልጠት ኣለዎም፣ ገለ ጠበቓታት ኣይኮኑን፣ ምሽ ኣለኩም። ስለዚ ግን ምሕታት ጽቡቕ እዩ። ቅድሚ ጠበቓ ምውሳድካ ንዕኦም ቅድም ትሓትት፣ እንድሕር ንሳቶም ዘይከኣልዎ፣ እዚ ብራቱንግስሂልፈሻይን ትገብር፣ ድሓር ከዓኒ ጠበቓ ትሕዝ ማለት እዩ። እሳቶም ከዓ ይውስኑ፣ ይግብኣካ ድዩ ኣይግብኣካን ይውስኑ ማለት እዩ። ስለዚ ኣነ እንታይ ክብል ዝደሊ፣ ካልኦት ኤርትራውያን ከማን ክንደይ ኣለዉ። ኣነ ሕጂ ከማን በዚ ቲክቶክ ዝተላለኽዎም እቲ ደስ ዝብለካ ፍልጠት ናይ በብዓይነቱ ኣርእስትታት ዘለዎም፣ ኣብዚ ቀረባ ግዜ እንድዒ፣ ኣብዚ ያ ቀረባ ግዜ ድሓን ሓሲብና ኣለና፣ ከምኡ ከምዚ ማሕበር ዓይነት ክንፈጥር፣ ንስኻትኩም ሕተቱን እሞኒ እቲኦም ሰባት ዝተላለኽዎም ከማን እሶም ከማን ክሕግዙኹም ይኽእሉ ኮኑ ኣብ ገሊኡ ኬስስ ማለት እዩ። እንተ ከምኡ ኮይኑ ከዓ ኣነ ብዝኾነ መገዲ መልሲ ክህበኩም እየ። ኣነ ግን ኣገዳሲ ዝብሎ ኣብዚ እዋን እዚ ኣብቲ ቲክቶክ ኣቲና ከለና ብዙሕ በብዓይነቱ ኬስስ ትዕልሉን ኣለኹም፣ ትነግሩን ኣለኹም። ድሓር ከዓ ጸሓፉለይ፣ እዚኣ ጽቡቅ ጌርኩም ኣጽፊፍኩም ጸሓፉለይ እንድሕር ኢለኩም ማንም ካባኹም ኣይተመለሰንን። እዚ ከዓ እንድዒ እንታይ እሞ ክብል እየ ማለት እስኒ ሕጅስ ከመይ ገይረ እየ እሞኒ ክምልሰልኩም እንድሕር ዘይጸሓፍኩምለይ? በብሓደ ከዓ ይዝክረኩም እየ። ምስ መን ኣብ ውሽጢ 5 ሰዓት ዝኣትዎ ዘለኹ ኣብ ሓደ ግዜ ስኒ ንክንደይ ሰብ እየ ክዝክር? ይዝክሮ እየ እቲ ኬስ፣ ግን እቲ ሽምኩም ኣይዝክሮን እየ። ስለዚ እስኻትኩም ኣጽፊፍኩም ንገሩኒ ክብለኩም ከለኹም እወ እንድሕር ኢልኩምኒ ከዓ ስኒ፣ ክተማልእዎ ኣለኩም። ኣብ ከምኡ ቁሩብ ገሪመኒ ኣሎ። ካብዚኦም ኩሎም እዚአን መዓልቲ ዳርጋ መዓልታዊ ኣትየ፣ ማንም ሰብ ዝጸሓፈለይ የለን። ክጽሕፈልኪ ኢሎም ብኡ ገይሮም ኣይጸሓፉለይን። ኤኒወይ ድሓን ወይ ካልእ መገዲ ረኺብኩም ትኾኑ፣ ፈቲሕኩሞ ትኾኑ እቲ ሽግር፣ ግን ንዓይ ደስ ኣይብለንን እዩ። ንዓይስ ከምኡ ኣስሚዕኹም ድሓር ከዓ ኣነ ንባዕለይ ከማን ክፍትሾ ይደሊ፣ ክፈልጥ ይደሊ። በርከ እስኻ ጥራይ ኣይኮንካን ዘለኻ ከምኡ ጸገም ዘለካ፣ ካልኦት ከዓ ይህልዉ። ስለዚስ ብሓንሳብ ወይ እቲ ፈቲሕኩሞ እንድሕር ኮንኩም ከማን ስኒ ከምዝን ከምዝን ጌርና ፈቲሕናዮ ተዓዊትና እንተኢልኩምኒ ከማን ደስ ምስ በለኒ። ንኻልኦት ከዓ ከምኡ ክንሕብሮም መታን። ስለዚ እዚኣ ከዓ ክሓተኩም ይደሊ። ኣብቲ ቲክቶክ ብዙሕ ኢና ንዛረብ፣ ኣብ መወዳእታ ግን ወላ ሓደ ብጽሑፍ ዝመጻኒ ነገር የለን። እዚኣ ረብሻትንላ ንዓይ ብናተይ ወገን ማለት እዩ። ስለዚ ኣነ እንታይ ኢለ ኣለኹ ሕጂ ሓድሽ ሕጊ ኣውፅእ ኣለኹ ማለት እዩ። እቲ ኣብ ክንዲ ኣብ ቲክቶክ ቀዳማይ ዝሰምዓኩም ኣብ ቲክቶክ ድሕሪ ሕጂ ሓድሽ ኣርእስቲ ኣይከፍትኒ። ቅድሚኡ ኣብቲ ኮመንት ሴክሽን ናይ ዩቲዩብ ክጸንሓኒ ኣለዎ። ድሕሪኡ ከዓኒ ወይ ኣነ ቪድዮ ይሰርሕ ወይ ድማ ኣብ ቲክቶክ ተራኺብና ከምዚ ክንገብሮ ዝቐነና ኣኼባ ንገብር ማለት እዩ። ድሕሪ ሕጂ ኣቐዲመ ኣይምልሰልኩምን እየ። በርከ እቲ ኣርእስትታት በዚሑ መትሓዚ ዘይብሉ ኮይኑ ድሓር ከዓኒ፣ ማለትስ መልሲ ከዓ ኣይረኽበሉን ኣለኹ ካባኹም። እዚኣ ክትረድኡለይ ተስፋ ይገብር። እንድሕር ከምኡ ኮይኑ ከዓኒ more effective and efficient ማለትስ more productivity ኣለና ማለት እዩ። ኣብ ሓፂር ግዜስ ብዙሕ ነገር ክነሳለጥ ንኽእል ኢና ማለት እዩ። እንድሕር ኣብቲ ኮመንት ሴክሽን ጽሒፍኩምለይ ከምዚ ሕጂ ዘለናዮ ግን እዚኣ ቪድዮ እዚኣ ሕጂ ንሓደ ሰብ ኢለ እየ ዝሰርሓ ዘለኹ። ዝሓተተኒ ብዛዕባ ከምዚኢታት እቲ ሊንክ ኣብ ታሕቲ ኩሉ ክሓድገልኩም እየ። እቲ ሰብ እቲ ግን ኩሉ ዘገለጸለይ ንኻልእ ሰብ ከማን ከላልየካ እየ ዝበልክዎ ድሕሪኡ ኣይተመለሰንን ኣሎ። በጃኻ ተመለሰኒ ክብለካ ይደሊ በዚኣ ቪድዮ እዚኣ። ኤኒወይ፣ ኣብዚ ዘለኹሞ ሰሰናይ ትምንየልኩም። እዚ ኩሉ ዘቕርቦ ዘለኹ ከዓ ክሕግዘኩም ክኸውን ተስፋ ይገብር። ካልእ ሕቶ እንድሕር ኣለኹም ከዓኒ ኮመንት ሴክሽን ጥራይ ድሕሪ ሕጂ ዝብል ብውሽጢ ከዓኒ ኣብ ኮመንት ሴክሽን ክኣቱ ዘይክእል ጥራይ ኢኹም ትጽሕፉለይ። እዚኣ በጃኹም፣ ከምኣ ንሰማማዕ ክብለኩም ይደሊ ብክብረት። ሰሰናይ ትምንየልኩም። ክሳብ ኣብ ካልኣይ ግዜ። ባይ።